سلام كبرات تخطاتلتنا يزمدبزي امبار لو مدما بل عسرت سلسة مصنعتي مالتنا يمود أتا مصنعتنا يدربع مالتيو أبوتون مكرا مسيسوس أبزبل بتسحنا لنا هجي كابزيت مصربع زعبا موتن مماتن تسفاني زبل سلازي قلنا سنعون قلنا مجمارنا قلتنا يمود أتا مصنعتي لومي كل رأينا مالتي مو نتسلم بار أملاح ما أخلنا خلك منفس دماغ مهرنا قدوس እግዚአብሔር አምላኽ ሰማይን ምድርን ዝፈጠርካ ንሁሉ ህይወት ዝሃብካ ንህይወት ዘድሊ ድማ ትህብ አምላኽ ተመስገን ይድማ ነዚ መጽናዕቲ ኣብ ቃልካ ክንመሃር ከለና ሰናኹን ምስትውዓል ሃቦም ሁሉም ሰምዑ ብስም ኢየሱስ አሜን ራይባ ሎሚ ክርስቶስ ኣብ ቁራዕ መከራ ይዝብል ማለት እዩ ክርስቶስ ኣብ ቁራዕ መከራ ቁራዕ መከራ ድሮ 13 ሰሙናት ርኢና ኣለና ቁራዕ መከራ ክበሃል ከሎ ሽግርን ፈተናን ፀበባን ኩሉ ኣብ ህይወት ዘጋጥም እግዚአብሔር ከም ዝጥቀመሉ ማለሲ ኣብ ኢድ ኣምላኽ ከም ዝኾነ ኢና ክንርፅን ኢሕና ሕጂ ብዛዕባ ክርስቶስ ብዛዕባ ክርስቶስ ተዳሪና ድማ ናይ መጀመርያ ዝረኣናያ ስእሊ ንሪኢ ኣለና መጀመርያ መክኽ ኣሎ ኣብኡ ድማ ምስሊ ናይ ኢየሱስ ንርኢ ኣለና ክርስቶስ ኣብቲ ሓዊ ይመክኽ ልክዕቲ መከራ ድማ ከም ሓዊ ኮይኑ ውፅኢት ኣለዎ የምክኸካ ይቕይረካ ማለት እዩ ኣብኡ ሲ እግዚኣብሔር ክፍፅሞ ዝደልዮ ነገር ኣሎ ማለት እዩ ሕጂ ኣብዚ ሕጂ ክርስቶስ ኣብ ጌቴሰማኒ ክፅሊ ከሎ ማለት እዩ ኣብዚ ድማ ኣብ ጎልጎታ ክስቀል ከሎ ማለት እዩ ንርኢ ዘለና ማለት እዩ ኣብዚ ድማ ከሰስቲ ክኽሰስ ከሎ ማለት እዩ ኣንጻሩ ክዛረቡ ከሎ ማለት እዩ ስለዚ መከራ ዝሓለፈ ኢየሱስ ንሕና ብዛዕባ መከራ ዘጋጥመና ክንዛረብ ንኽእል ንኸውን ግን ልዕሊ ኩሉ ማንም ሰብ ክርድኦ ብዘይክእል ልዕሊ ዝኾነ ይኹን ሰብ መከራ ዝፀገበ እንተሃለወ ክርስቶስ እቲ መድሓኒና እዩ እሞ ብዛዕባኡ ኢና ሎሚ ክንርኢ መበል 13 መጽናዕቲ ኣብ መንጎ ፅቡቕን ክፉእን ግጭት ኣብ ዘለዎን ብሓጢኣት ኣብ ተመልአት ዓለምን ኢና ተወሊድና ብዛዕባኡ ዋላ ሓንቲ ክንገብር ኣይከኣለናን ኣብ ቁራዕ መከራ ኢና ተወሊድና ኢየሱስ ብወለንታኡ ናብዚ ቁራዕ መከራ ናይዚ ዓለም እዚኣ ንክኣቱ ወሰነ ፈለማ ድማ ኣርኣያ ንኸሓድገልና ካልኣይ ኣብ ናይ ብሕትና ቁራዕ መከራታት ተስፋ ምእንቲ ክንረክብ ኣዝዩ ብርቱዕን ፍሉይን ቁራዕ መከራ ንኽፅመም ማለት ኢየሱስ ሓሊፉ ስለዚ ኣብ ዕብራውያን ምዕራፍ 4 ነዚ ክነንብቦ ንኽእል ኢና እቲ ዕላማ መምፅኡ መጀመርያ ኣርኣያ ክገድፈልና ካልኣይ ድማ መታ ንዓና እንታይ ከተባብዓና ተስፋ ክኾነና ማለት እዩ ተወሳኺ እቲ ቀንዲ ዕላማ ንኸድሕነና እዩ ብኡ ሓሊፉ ሕጂ ቁራዕ መከራ ኣብ ቁልዕነት ናይ ኢየሱስ ክርኢና ቁራዕ መከራ ኣብ ኣገልግሎቱ ቁራዕ መከራ ኣብ ጌቴሰማኒ ቁራዕ መከራ ኣብ መስቀል ከምኡውን ኣብ ቁራዕ መከራ ምስ ክርስቶስ ዝብል ድማ ክንርኢና እዚአንቲ ነጥብታት ንሪአን ማለት እዩ ቁራዕ መከራ ኣብ ቁልዕነት ናይ ጎይታና ኢየሱስ ክርስቶስ ከመይ ነይሩ ሕጂ ኣብ ወንጌል ዮሃንስ 1:46 እንታይ ይብለና ካብ ናዝሬት ገለ ሰናይ ክመፅእ ዶ ይከኣል እዩ ይብሉ ስለዚ እዚ እንታይ ዝነግረና እታ ከተማ ትበሃል ናዝሬት ኣዝያ ሕማቕ ከተማ ካብኣ ፅቡቕ ወፃላ ኢልካ ዘይትፅበያ ውረይቲ ብሕማቕ ዝተወርየት ከም ዝነበረት ግን ጎይታና ኢየሱስ ክርስቶስ ኣብኣ ከም ዝዓበየ ማለት እዩ ኢየሱስ ነቲ ከም ሰብ ዝውለደሉ ከባቢ ክሓርም ክኣለ ሓቂዶ ክሓርም ክኣለ ስድራ ቤቱ ግን ኣብ ምዕራፍ ኣጋይሽ ፍሉይ ቦታ ንክወሃቡ ብቑዓት ኣይነበሩን ስድራ ቤቱ ድኻታት ነይሮም ኣብዚ ንሪኦ ዘለና ህፃን ከሎ ሄሮድስ ክቆትሎ ፈቲኑ ሕማቕ ስም ኣብ ዝነበራ ከተማ ዓበየ ኣብ ናዝሬት ሓደ ግዜ ብመሰረት ፍቓድ ኣምላኽ ክንነብር ብምፅዓርና ጥራይ ኣደዳ ላይፅን መስሓቕን ንኸውን ኢና ስለዚ እዚ ኩሉ ነገር ነቲ ኢየሱስ ኣብ እዋን ቁልዕነቱን ንእስነቱን ክገጥሞ ብዛዕባ ዝነበሮ እሞ ኣብ ኣእምሮና ንስኣሎ ንኩሉ ብመሰረት ፍቓድ ኣምላኽ ገበሮ ኣብ መንጎ ሓጢኣተኛታት እቲ እንኳ ሓጢኣት ኣልቦ ሰብ ንሱ ነበረ ስለዚ እዚ ኩሉ ናቱ ጉዕዞ እዛ ከተማ እዚኣ ስእሊ ማለት ናይ ሕጂ ናዝሬት ናይ ቀደም ከም ዝመስል
ጎይታና ኢየሱስ ክርስቶስ ድማ ብቁልዕነቱ ሰባት ታኽገብርዎ ከሎ ከላግፅሉ ከሎ ፍጹም ሂወት ስለ ዝነበረ ማለት እዩ ኣብዚ ከዓ ከም ህፃን ኮይኑ ክውለድ ከሎ ማለት እዩ ስምዖን ክባርኮ ከሎ ማለት እዩ ዳሕራይ ብዙሕ ንርኢ ማለት እዩ ናይ ጎይታና ኢየሱስ ክርስቶስ ኣብነት ማለት እዩ ከመይ ዝኣመሰለ ሂወት ከም ዝነበረ ማለት እዩ ኣብ ምድሪ ብመከራ ዝሓለፈ እዚ ኩሉ ዝፈጠረ መድሓን ከሎ ግን ሰብ ብምዃኑ ድማ ብፍጹም ብንፅህና ስለ ዝተመላለሰ ኣብዚ ዓለም እዚኣ መከራ ከም ዘጋጠሙ ኣብ ቁልዕነቱ መከራ ከም ዘጋጠሙ ኢና ክንርኢ ፀኒሕና ካልእ ቁራዕ መከራ ኣብ ኣገልግሎት ጎይታና ኢየሱስ ክርስቶስ ድማ ንዕቑን ብሰብ ድርብይን እዩ በዓል ስቃይ ብሕማም ሉድይ ከምቲ ኣብ ቅድሚኡ ገጾም ዘገልግብሉ ሰብ ተዋረደ እዩ ንሕና እውን ገለ እኳ ኣይቋፀርናየን ስለዚ ከምኡ ዝብል ነቢ ኢሳያስ ኣብ ምዕራፍ 53 ብዛዕባ ኢየሱስ ክንዛረብ ከለና እንታይ ነይሩ ንዕቑን ብሰብ ድርብይን በዓል ስቃይ ብሕማም ሉድይ ከምቲ ኣብ ቅድሚኡ ገጾም ዘገልግብሉ ሰብ ተዋረደ እዩ ንሕና እውን ገለ እኳ ኣይቋፀርናየን ስለምንታይ እዩ ዓለም ክፍእቲ ስለ ዝኾነት ዓለም ንፅሩይ ንንጹህ ንቅዱስ ዝፀልእ ትፃረር ስለ ዝኾነት ከም ጎይታና ኢየሱስ ክርስቶስ ኮይኑ ፍጹም ዝነበረ ድማ ኣይነበረን ወላ ሕጂ እውን ሓጥእ ሰብ እንተደኣ ትቁኑዕ ነገር ክንገብር ፈትኑ ክመፅኦ ዝኽእል ተቃውሞ ንፈልጥና ምክንያቱ እቲ ኣብዛ ዓለም እዚኣ ተቐባልነት ዘለዎ ሓቂ ኣይኮነን ስለዚ ክሰኣለና ይኽእል ከም ኢየሱስ ዝበለ ፅሩይ ሂወት ዝነበሮ ከም ኢየሱስ ዝበለ ፍጹም ሂወት ዝነበሮ ስለዘይነበረ እቲ ክመፅኦ ዝኽእል መከራ ድማ ብመጠኑ እዩ ማለት እዩ ብመጠን እቲ ዝነበሮ ንፅህናን ቅድስናን ኣብ ሂወት ከሎ ኣብ ምድሪ ከሎ ብከምዚ ዝረአ ነይሩ ጎይታና ኢየሱስ ክርስቶስ ዋላ እኳ ኩሉ ተኣምራት እንዳገበረ ጎይታና ኢየሱስ ክርስቶስ እንታይ ኢልዎም ሽዑ ንዓይ እኳ ተኣመንኩምሲ ዝግበር ዘሎ ሓይልታት ርኢኹም እመኑኒ ኢልዎ ዝኾነ ግን እቶም ሰባት ክቕበልዎ ኣይከኣሉን ኣብ እዋን ኣገልግሎቱ ኢየሱስ ኣምላኽ ምስኡ ስለ ዝኾነ እናዘረ ፅቡቅ ከም ዝገበረ ነቶም ሰይጣን ዝሰዓሮም ኩሎም ከኣሕወዮም ይብለና ኣብ ግብረ ሐዋርያት 10:38 እንተኾነ ግን ምስ ሰይጣን ውዕል ከም ዝገበረ ኮይኑ ተኸሰሰ ኣብ ማቴዎስ 10:24 ጎረባብቱን ኣዝማዱን ኣትሒቶም ረኣይዎ እዚ ኣብ ማቴዎስ 13:55-57 ከምኡ ኣብ ወንጌል ዮሃንስ 7:5 ክንሪኦ ንኽእል ሰባት ብተደጋጋሚ ክቆትልዎ ፈተኑ ኣብ ሉቃስ 4:29-30 ዮሃንስ 8:59 ከምኡ ዮሃንስ 10:31 ክንረክቦ ንኽእል ኢየሱስ ብንፅገት እቶም ንኸድሕኖም ኢሉ ዝመፀ በኸየ ማለት እዩ ምክንያቱ ሓዚኑ ጉህዩ እቶም መፅሓፍቲ ቅዱሳት ናብቶም ናቱ መፀ እቶም ናቱ ግና ኣይተቐበልዎን እቶም ዝተቐበልዎ ዝበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ማለት እዩ ጎይታ ዝኩሉ ሂወት ነቢሩ ስሌና ሞይቱልና ጥራሕ ዘይኮነ እቲ ናብራ ንባዕሉ እውን ነቢሩ ምሳና ማእከልና ማለት እዩ ቁራዕ መከራ ኣብ ጌቴሰማኒ ነፍሰይ ክሳዕ ሞት ኣዝያ ትጉህ ኣላ ኣብዚ ኩኑ ንቑሕ እውን በሎም ኣብ ማርቆስ 14:34 ንረክብ ጎይታ ኣዝዩ ጉህዩ ማለት እዩ በቲ መከራ ክሓልፍ ከሎ ደቀ መዛሙርቱ እውን ምስኡ ክፅልዩ ሓቲትዎም ኢየሱስ ወዲ 12 ዓመት ምስ ኮነ ንመስዋዕትታት ኣብ ቤተ መቕደስ ረኣየ ሽዑ ብኡ ተልእኽኡ ተረድኦ እቲ ንሓጢኣት ዓለም ዘርሒቑ ዘንሸል ኣምላኽ ንሱ ነበረ ዮሃንስ ከም ዝመስከሮ ማለት እዩ ኣብ መወዳእታ ኢየሱስ ኣብ ጌቴሰማኒ ምስ ፅሑፍቱ ተራኺቡ ነበረ ፅሑፍቱ ማለት እቲ ኣቐዲሙ ብመፅሓፍ ቅዱስ ተባህለሉ ፍፅሞ ዝነበሮ ነገር ተልእኽኡ ክመውት ጥራይ ኣይኮነን ዝነበሮ ጓዳስ ንዕዳ ሓጢኣትና ክኸፍል ዘለኣለማዊ ሞት ክመውት ነበሮ ንኩሉ ዘስእኖ ካብ ኣቦ ድማ ዘለኣለም ዘፍልዮ ንገዛ ርእሱ ኣብ ዝለዓለ ሓደጋ ዘውድቆ ነይሩ ኣዕሩኹ ምስኡ ክፅልዩ ሃረር በለ ይኹን እምበር ኣይገበርዎን ካብ ቃንዝኦ ሓራ ክወፅእ ሃረር በለ ኣብ ከቢድ ጓሂኡ ደም ይርህፅ ነበረ ኣብ መወዳእታ መልኣኽ ንኸፀናንዖ መፀ ኣብ መጨረሻ ስለ ዘፍቅረና ፅዋዕ ቃንዛ ንክሰቲ ወሰነ ኣብ ሉቃስ 22:39-45 ንረኽቦ ማለት ስለዚ እቲ ኩናት ሪል ብሎ ናይ ብሓቂ ነይሩ ንጎይታ መልኣኽ ተፀናንዖ መፅኡ ኣብዚ ክፅሉ ከሎ ከቢድ ፆር ግን ወሲኑ ክውስን ነይርዎ ምክንያቱ ንሱ እንተደኣ ዘይሞይቱ ንሱ እንተደኣ በጃና ዘይሓሊፉ ኩልና ክንጠፊ ኢና ስለዚ በቲ ኣባና ዘለዎ ፍቕሪ ወሲኑ
ولا اتي وسانه كبير تخونه اب حدغا زودقو خبابوز فليوت كوات تخونه ግን ወሲኑ ስለዚ ብዛዕባ ፍቅሪ ክርስቶስ ክንሓስብ ዘፍቅረና መድሓን ከም ዘለና ክፈልጥ እቲ ንሱ ዝህበና መድሓን ክንቅበሎ ብእምነት ከመይ ጌርና ኢና ንቅበል ንድሕን ብእምነት ንኢየሱስ ብብሕትና ነመስግኖ ንቅበሎ ሓጢኣትና ንናዘዝ ናብኡ ንምለስ እግዚአብሔር ድማ ምእንቲ ኢየሱስ ኢሉ ምእንቲ ዝፈሰሰ ደም ኢሉ ይቅረ ይብለና ምስ ኣምላኽ ንዕረቕ ብብጃ ክርስቶስ መስዋዕቲ ክርስቶስ ድማ ናይ ዘለኣለም ህይወት ንረክብ ማለት እዩ ቁራዕ መከራ ኣብ መስቀል ኩላትና ከመባጊዕ ተባረርና ነፍስ ወከፍ እና መገዱ ዘንበለ እግዚአብሔር ከኣበሳ ኩላትና ኣብኡ ኣውደቆ ይብለና ኢሳያስ 53:6 ኢየሱስ በተናይቲ ጊዜቲ ኣመና ዝሕፍር መገዲ ኣማውታ ብስቕለት ንኽመውት ተኾኒኑ ነበረ ይኹን እምበር ኩሉ እቲ ኣብታ መስቀል ዝኾነ ዘበለ ምስክር መስዋዕታዊ በጃ ናይ ክርስቶስ ነበረ እቲ ዝኾነ ጉጉይ ሞት ናይ ሓደ ንጹህ ሰብ ጥራይ ኣይነበረን እጂ ክልተ ነገር ክረአ ይኽእል ኣለዎ እቲ ዝኾነ ጉጉይ ሞት ናይ ሓደ ንጹህ ሰብ ጥራይ ኣይነበረን እቶም ሰባት ብሕማቕ ብሓጢኣቶም ብሰይጣን ተደፋፊኦም እኳ እንተቐተልዎ ግን ልዕሊኡ ድማ መደብ ኣምላኽ ነይሩ ኢየሱስ ክርስቶስ በጃ ንዓለም ንኸድሕን ሞት ክመውት ምክንያት ካልኣይ ሞት ክመውት ብሞት ድማ ብዙሓት ናይ ዘለኣለም ህይወት ክረኽቡ እዩ ነቲ ዕላማ ኣምላኽ ነቶም ኣሕሊፎም ዝሃብዎ ክፈርዶም እዩ በቲ ሓደ ሸነኽ ድማኒ መደብ ከዓ ክፍፀም እዩ ማለት እዩ መደቡ ናይ ዓለም ናይ ምድሓን እጂ እንታይ ኮይኑ ጎይታና ኢየሱስ ክርስቶስ ክስቀል ከሎ እቲ ቦታ ብፀልማት ተኸቢቡ ነይሩ ኣብ ሉቃስ 23:44 ንረኽቦ ካልእ መጋረጃ ቅድስተ ቅዱሳን ናብ ክልተ ተተርቢዑ ኣብ ሉቃስ 15:38 ንረኽቦ ምንቅጥቃጥ ምድሪ ነይሩ ኣብ ወንጌል ማቴዎስ 27:51 መቃብራት ተኸፊቶም ብዙሓት ድማ ተንሲኦም ቁፅሮም ኣይንፈልጥን ግን ብዙሓት ከም ዝተንስኡ ኣብ ወንጌል ማቴዎስ 27:52 ንረክብ ቁጣዕ ኣምላኽ ኣብ ልዕሊ ሓጢኣት ካባና ተጠውዩ ኣንፈቱ ናብ ክርስቶስ ገጹ ኣቕንዐ ንሓጢኣትና ኣብ ገዛ ርእሱ ፀሮ ኢየሱስ ንዕኡ ምእንቲ ክንነብር ኣብ ክንዳና ካልኣይ ሞት ሞተ ኣብ ራእይ ዮሃንስ 20:6 ስለዚ ጎይታና ኢየሱስ ክርስቶስ ክልተ ነገር እቲ መጋረጃ ቤተ መቅደስ ኣብ ክልተ ተተርቢዑ እንታይ ማለት እዩ ይኽፈት ኣይነበረን ዕፁይ ነይሩ ግን ክርስቶስ ምስ ሞተ ዓብዪ ነገር ይኸውን ከም ዘሎ ብምንታይ ኢና ንርዳእ እቲ መጋረጃ ቤተ መቅደስ ኣብ ክልተ ተተርቢዑ ዝፋን ኣምላኽ ክፉት ኮይኑ ሰብ ክኣቱ ይኽእል ክድሕን ይኽእል ማለት እዩ ስለዚ ብዙሕ ነገር ታራ ሞት ከም ዘይነበረ እዩ ዘረዳእና ምንቅጥቃጥ ምድሪ ፀልማት መቃብራት ተኸፊቶም ሙታን ተንሲኦም ስለዚ ናይ ጎይታና ኢየሱስ ክርስቶስ ሞት እቲ ዝኾነ ጉጉይ ሞት ናይ ሓደ ንጹህ ሰብ ጥራይ ዘይኮነ እንታይ ዳ ጎይታና ኢየሱስ ክርስቶስ ኩሉ እቲ ኣብታ መስቀል ዝኾነ ዘበለ ምስክር መስዋዕታዊ በጃ እዩ ሰብ ብኸመይ ይድሕን ሰብ ብኸመይ ናብ መንግስቲ ኣምላኽ ይኣቱ ነቲ መስዋዕታዊ በጃ ናይ ጎይታናን መድሓኒናን ኢየሱስ ክርስቶስ ተተቐቢሉ ሓጢኣቱ ብምንዛዝ ካብ ኣምላኽ ይቕሬታ ስለ ዝቕበል ድሓይ ናብ ኣምላኽ ክምለስ ከሎ ናይ ዘለኣለም ህይወት ይረክብ ማለት እዩ ስለዚ ስለ ሞቱ ከነመስግኖ ይግባአና ግን ልዕሊ ኩሉ ግን ሓጢኣትና ተናዚዝና ናብ ኣምላኽ ክንምለስ ምስ ኣምላኽ ክንዕረቕ እዩ ኣምላኽ ድማ ብደም ኢየሱስ ብመስዋዕቲ ኢየሱስ ኢሉ ሓጢኣትና ይቕረ ክብለልና እዩ ቁራዕ መከራ ምስ ክርስቶስ ይኸውን ዘሎ ሕጂ ብምግላጽ ግርምኡ ድማ ክትሕጎሱን ባህ ክትብሉን ይኹን እሞ ኣብቲ ስቃይ ክርስቶስ ሕቡራት ካብ ትኾኑ ዝተሓጎሱ ደኣ እዩ እጂ ሕቡራት ልክዕ ከምቲ ክርስቶስ ተሳቀዩ ብምንታይ ብንፅህና ብሓቂ ስለዝተመላለሰ እዚ ዓለም እዚኣ ድማኒ ነቲ ንጹህን ነቲ ቅዱስን ስለትፃርሕ ክርስቶስ ድማ እቲ ዝረኸቦ መከራ ብመጠን እቲ ዝነበሮ ንፅህና እዩ ማለት ስለዚ ኣዝዩ ብርቱዕ መከራ ኣጋጢምዎ ማለት እዩ ግን እንታይ እዩ ዘሎ ስቃይ ክርስቶስ ሕቡራት እንታይ ማለት እዩ እንተደኣ እናቱ ኣርኣያ ስዒብና መልክዕ ናቱ እንድሕር ደኣ ኣንፀባሪቕና ፍቓዱ እንተደኣ ክንገብር ጀሚርና እቲ ዓለም እዚኣ ንዑ እውን ከምቲ ንዑ ፀላእቱ ክትፀልኣና ከምኡ ምክንያት ድማ ስቃይ ክመፅእ እዩ በዚ ምክንያት እዩ ኣብ ስቃይ ክርስቶስ ሕቡራት ካብ ትኾነ ዝብል ስለዚ ስቃይ ክርስቶስ ሕቡራት ማለት ንዑ ምስዓብ ፍቓዱ ምግባር ንዑ ምእዛዝ ማለት እዩ እዚ ከዓ ሳዕቤን ክህልዎ እዩ ስቃይ ክመፅእ እዩ ማለት እዩ ከምቲ ክርስቶስ ንጹህ ህይወት ንምንባሩ
መከራ ዘጋጥሙ ንሕና እውን ንዑ ብምስዓብና መከራ ከጋጥመና እዩ ማለት ግን ክንድሓርሕር ከም ዘይብልና እዩ ትመልእኽቲ ምስኡ ኣብ ቁራዕ መከራ ክንኣቱ ኣለና ክርስቶስ ንቁራዕ መከራታቱ ብኸመይ ከም ዝገጠሞ እንታይ ትምህርታት ክንቀስም ንኽእል ቀዳማይ ብዘይ ሓጢኣት ስብ ኩሉ ከምዚ ኸማና እተፈተነ ስለ ዝኾነ ክርዳኣልና ከም ዝኽእል ርግፀኛታት ክንከውን ንኽእል ኢና ዕብራውያን 4:15 ኣብ ርእሲ እዚ ድማ ብምኽንያት ስነ ምግባራዊ ንጽህንኡ ስቃዩ ካብቲ ናትና ዝዓበየ እዩ ካልኣይ ተስፋ ናይ ዘለኣለማዊ ህይወት ተስፋ ንረክብ ተስፋ ወይ ድማ ናይ ዘለኣለም ህይወት ተስፋ ንረክብ ኣብ ቲቶስ 1:2 ንረኽባ ብናይ ዘለኣለምነት ሌንስ ክንሪኦ ከለና ጊዜያዊ ቁራዕ መከራታትና ዝነኣሰ ኮይኑ ይስማዓና ማለት እዩ ኣብዚ ህይወት ዘሎና ሽግራት ብዘየገድስ ስለቲ ቁኑዕ ህይወትን ፍጹም መስዋዕትን ወትሩን ኢየሱስ ከነመስግኖ ይግባአና ምስጋና ንዕኡ ይኹን ዋላ እቶን መከራ ናይ ሞት እንትኾነ እውን ክሓልፍ እዩ ኣሜን ምስጋና ንዕኡ ይኹን ዋላ እቶን መከራ ናይ ሞት እንትኾነ እውን ክሓልፍ ካብ ፍቅሪ ክርስቶስ ክፈልየልና ዝኽእል ዋላ ሓደ የልቦን ሞት ናይ ቅዱስ ሞት ናይ ጻድቕ ድሕራ የራኸበና ከም ማለት እዩ ስለዚ ኣብ ቁራዕ መከራ ምስ ክርስቶስ ክንከውን ማለት ንዕኡ ክንስዕቦ ልክዕ ከምቲ ንሱ ብንጽህና ተመላለሰ ስቃዩ ድማ ብመጠን ንጹህ ዝነበሮ ስለ ዝኾነ ንሕና እውን ከምቲ ናቱ እኳ ዘይተሳቐና ግን ንዕኡ ብምስዓብና መከራ ከጋጥመና እዩ ስለዚ በዚ ክንፈርሕ የብልና ክሕጉሰና ዘለዎስ ናይ ክርስቶስ ምዃንና ዳ እምበር ናይ ክርስቶስ ብምዃንና ክመፃና በቲ ክመፃና ዘለዎ ሽግር ኣይክኸውን የብሉን ናይ ክርስቶስ ምዃን ዓስቢ ኣለዎ ዘለኣለማዊ ህይወት ማለት እዩ ካብ ዓለምን ልምድታታን ክንፍለ ከለና ዓለማውያን ከምዘይ ሕጎስልና ኮይኖም ክንረኽቦም ኢና ዓለማውያን ነቲ ኩለንትኑ ደግነት ዝኾነ ካብኣቶም ንላዕሊ ዝበለፀ ስለ ዝኾነ ፀሊኦሞ እዮም እቲ ግርማ ሰማይ ናብዚ ዓለም መፂኡ ናይ ውርደት ህይወትን ዘሕፍር ኣማውታን ካብ ተፃወረ ስለምንታይ ኢና ምእዙዝነት ንመስቀል ምስካም ዘካተተ ስለ ዝኾነ ነድሓርሕር ዘለና ንሱ ብመስጎግ ተሓሊፉ ከሎስ ዝበለፀ ኣብቲ ሓሕዛዱ ክንፅበ ንኽእል ንኩሎም እቶም ናብኡ ንሓገዝ ዝመፁ ከፀናንዖምን ክድግፎምን እዩ ይብል ኣብ ኣፕወርድ ሉክ ኣብ ኤለን ዋይት መንፈስ ኣምላኽ መሪሓ ዝፀሓፈቶ እዩ ስለዚ መሰረታዊ ሓሳብ እንታይ እዩ ንክርስቶስ ኣብ ስቃዩ ክንሓብሮ ኣለና ክብል ከሎ እንታይ ማለት እዩ ብንጽህና ክንመላለስ ከለና ብቅድስና ክንመላለስ ከለና ህይወትና ንዕኡ ክንውፍር ከለና ንዕኡ ክንእዘዞ ከለና እዩ እቲ ሽግር ዝመፅእ ምክንያት እዛ ዓለም እዚኣ ድማ ንቅድስና ንንጽህና ንሓቂ ንፅድቂ ትፃረር ስለ ዝኾነ እቲ መስጎግቲ ከም ውፅኢት እዩ ዝመፅእ ማለት እዩ እሞ ኣርኣያ ክርስቶስ ክንስዕብ እዩ ዘዘኻኽረና እቶም ምስኡ ኣብ ስቃዩ ዝሓበርዎ ጥራሕ እዮም ድማ ናይ ዘለኣለም ህይወት ዝረኽቡ ማለት እዩ ስለዚ ንኩልኩም ኣምላኽ ይባረኽኩም በዚ ሓለፈ ርባዕ ነዚ ክትከታተልዎ ስለ ዝፀናሕኩም ሕጂ ድማ ኣብቲ ዝመፅእ ርባዕ ነራኸብ ኢና ዝመፅእ ሰሙን ማለት እዩ እሱ ድማ ብዛዕባ ሞትን ምሟትን ዝመፅእ ተስፋን ዝብል እዩ ማለት እዩ እሞ ሰላም ቅነ መጀመርያ ግን ብጸሎት ክንፋላለ እምበኣር ንጸልይ ቅዱስ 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 እግዚአብሔር ኣምላኽ ሰማይን ምድርን ባሕርን ዓይኒ ማያትን ኣብኡን ዘሎ ኩሉ ዝፈጠርካ ኣምላኽ ተመስገን ስለቲ ዝነበረና ኣብዚ ዝሓለፈ 13 ሰሙናት ዝፅናዕናዮ ኣርእስቲ ነመስግነካ ኣለና ኩሎም ነዚ መልእኽቲ ዝሰምዑ ባርኮም ዝተውዓል ሃቦ ካብዚ መፅናዕታ ዝተባሪኾም ክኾኑ ምሳኻ ዘለዎም ርክብ ቅርበት ዝፀንዐ ክኸውን እምነቶም ኣባኻ ድማ ናይ ዘለኣለም ህይወት ዘውህቦም ክኸውን ንጽልይ ተሪፉን ዘሎ ግዜና ምሳና ኮን ኩሎም ዝሰምዑ ነዚ መልእኽቲ ዝባረኮም ብስም ኢየሱስ ንጽልይ ኣሜን ራይ እምበኣር ኣብ ትቕፅል ሓድሽ ርባዕ ክሳብ ንራኸብ ምፅሶም ሰላም ቅነ ንኩልኩም